ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሻውዓይ መድረኽን መዛዘምን ዙር ዞባ ማእከል ሰንበት 1 ጥቅምቲ ኣብ ከባቢ ኢንሹራንስ ብዝተኻየደ ውድድር ተዛዚሙ። ኣብ ጸወታ ምስ እንምለስ ዓበይቲ ትሕቲ 23 ዓመትን 44 ተቐዳደምቲ ኣብቲ ዕለት ሓመድ ኣዳም ንዝለበሰ ገዲም ተቐዳዳማይን ሃገራዊ ዳኛ ብሽክለታን ኣቶ ዘርእዝጊ ወልደጊዮርጊስ ብናይ ሕልና ጸሎት ብምዝካር እዮም ናይ 118 ኪሎ ሜተር ውድድሮም ኣካይዶም። ኣብ መወዳእታ ድማ ተቐዳደምቲ ኣብ ዝተፈላለዩ ጉጅለታት ክመቓቐሉ ድሕሪ ምውዓል ኣብ በረኻን ከተማን ብሉጽ ምንቅስቓስ ከርእዩ ዝቐነዩ ናይ ውልቂ ተቐዳደምቲ ሮቤል መሓሪ፣ ኤቨን ጎይትኦም፣ ኑር ኣሕመድ ዓብደልዋሃብ፣ ፊሊሞን መብራህቱ፣ ናትናኤል ሚካኤል ክሳብ ሓሙሻይ ደረጃ ክኣትዉ እንከለዉ፣ ሳይሞን ሚካኤል ኤሪተል፣ ኣኽሊሉ ኣተሽም ደንደን፣ ሜሮን ገዛኢ ኣስቤኮ፣ ፊሊሞን ፍስሃየ ሰምበል፣ ተመስገን ክብሮም ደንደን ክሳብ 10ይ ግዜ ነጥብን ናይ መድረኽ ዓወት ኣመዝጊቦም። በዚ መሰረት ኣብ ናይ ማልያ ዝመጸ ለውጢ ነበረን። ብውህሉል ዝተሸለሙ ተቐዳደምቲ ድማ ቀዳማይ ኣኽሊል ገብረህይወት ብ30 ነጥቢ ኣንበሳ ዓቐብ ብምዃኑ ተዓዊቱ። ካልኣይ ጳውሎስ ገብረሚካኤል ብ27 ነጥቢ፣ ሳልሳይ ዓወት ኣማን ብ21 ነጥቢ። ኣብ ናይ ነጥቢ ማልያ ቀዳማይ ሜሮን ተሸመ ብ30 ነጥቢ፣ ካልኣይ ኣኽሊሉ ኣረፋይነ ብ27 ነጥቢ፣ ሳልሳይ ያፌት ሙልጌታ ብ25 ነጥቢ። ኣብ ናይ ውህሉል ግዜ ኣኽሊሉ ኣረፋይነ ብ22 ሰዓትን 28 ደቂቕን 44 ካልኢትን ቀዳማይ ኮይኑ ተዓዊቱ። ኤቨን የማነ ብ27 ካልኢታት ድሒሩ ካልኣይ፣ ኣኽሊሉ ገብረህይወት ብ38 ካልኢታት ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ብተወሳኺ ኣብ ከተማን በረኻን ብውልቆም ብዘርኣይዎ ብሉጽ ጸወታን ግዜን ዝተሸለሙ ተቐዳደምቲ ድማ ቀዳማይ ኢሳያስ ውሂበ፣ ካልኣይ ኑር ኣሕመድ ዓብደል ዋሃብ፣ ሳልሳይ ሮቤል መሓሪ። ብጋንታ ድማ ጋንታ ደንደን ብ67 ሰዓትን 24 ደቂቕን 39 ካልኢትን ብዝኾነ ግዜ ተዓዋቲት ዙር ዞባ ማእከል ብምዃን ዋንጫ ሰብሲፋ። ተቐዳደምቲ ደቂ ኣንስትዮ ኣብ ዘካየደኦ ናይ 80 ኪሎ ሜተር ምስ እንርኢ ድማ ኣድያም ዳዊት ካብ ደንደን ንውድድራ ብ2 ሰዓትን 20 ደቂቕን 34 ካልኢትን ብዝኾነ ግዜ ተዓዋቲት ሻውዓይ መድረኽ ክትከውን እንከላ፣ ቅሳነት ወልደሚካኤል ካልኣይቲ፣ ሮዚና ብርሃነ ሳልሰይቲ፣ ራሄል ዘርእሰናይ ራብዐይቲ፣ ብርኽቲ ፍስሃየ ሓምሸይቲ፣ ሞናሊዛ ኣርኣያ ሻድሸይቲ፣ ፌበን ሃይለ ሻውዐይቲ፣ ዮርዳኖስ ርእሶም ሻምነይቲ፣ ሮምና ጉዑሽ ታሽዐይቲ፣ ፊልያም ዮሴፍ ድማ 10ይቲ ብምዃን ተዓዊተን። ኣብ ናይ ዓቐብ ማልያ ድማ ኣድያም ዳዊት ብ12 ነጥቢ ተዓዋቲት ናይታ ማልያ ኮይና። ብርኽቲ ፍስሃየ ካልኣይቲ፣ ፌበን ሃይለ ድማ ሳልሳይ ተርታ ሒዛ። ብውህሉል ነጥቢ ዝተዓወታ ድማ ቀዳመይቲ ኣድያም ዳዊት ብ85 ነጥቢ፣ ካልኣይቲ ቅሳነት ወልደሚካኤል ብ78 ነጥቢ፣ ሳልሰይቲ ብርኽቲ ፍስሃየ ብ59 ነጥቢ። ብ16 ሰዓትን 24 ደቂቕን 55 ካልኢትን ብዝኾነ ግዜ ቀዳመይቲ ኮይና ተዓዊታ። ቅሳነት ወልደሚካኤል ብ3 ደቂቕን 49 ካልኢትን ድሒራ ካልኣይቲ፣ ብርኽቲ ፍስሃየ ብ3 ደቂቕን 54 ካልኢትን ድሒራ ሳልሳይ ተርታ ሒዛ። ኣብ ናይ ጋንታ ቅልስ ድማ ጋንታ ደንደን ብ49 ሰዓትን 29 ደቂቕን 35 ካልኢትን ብዝኾነ ግዜ ተዓዋቲት ዙር ዞባ ማእከል ብምዃን ኣብ ፖድየም ደይበን። ጁኒየር ተቐዳደምቲ ኣብ ዘካየድዎ ናይ ሰለስተ መድረኽ ዙር ዞባ ማእከል ተቐዳዳማይ ማትሶላ ኤፍሬም ካብ ኣስቤኮ ንውድድሩ ብ2 ሰዓትን 9 ደቂቕን 4 ካልኢትን ብዝኾነ ግዜ ቀዳማይ ኮይኑ ክዕወት እንከሎ፣ ተኸሎ ርእሶም ካብ ሰምበል፣ ሴም ኢዮብ ካብ ኣስቤኮ፣ ሮቤል ግርማይ ካብ ደንደን፣ ሮቤል ዳዊት ካብ ሰምበል፣ ሳይሞን ጴጥሮስ ካብ ደንደን፣ ሳሙኤል ሓየሎም ካብ ኤሪተል፣ ማቴዎስ ቴድሮስ፣ ሜሮን ክብሮም፣ ናኡ ተስፋይ ብውልቂ ከኣ ክሳብ 10ይ ግዜ ኣመዝጊቦም። ብውህሉል ግዜ ዝተዓወቱ ድማ ቀዳማይ ሳሙኤል ሓየሎም፣ ካልኣይ ሜሮን ክብሮም፣ ሳልሳይ ኤስሮም ተስፋይ። ብጋንታ ድማ ኤሪተል ተዓዋቲ ዙር ዞባ ማእከል ኮይና። ዩዝዳ ኮርሶን ማውንቴን ባይክን ኣብ ዘካየድዎ ናይ ሰለስተ መድረኽ ብውህሉል ነጥቢ ዝተዓወቱ ተቐዳደምቲ ድማ ቀዳማይ ሴም ነጸረኣብ፣ ካልኣይ ኬቨን ተኽለማርያም፣ ሳልሳይ ኣዶናይ ቃልኣብ፣ ብጋንታ ድማ ጋንታ ኤሪተል ደጊማ ኣብ ናይ ዩዝ ተዓዋቲ ዙር ዞባ ማእከል ኮይና። ብጋንታ ድማ ኤሪተል ደጊማ ኣብ ናይ ዩዝ ተዓዋቲ ዙር ዞባ ማእከል ኮይና። ኣብ ማውንቴን ክሊ ዕድመ 17 ልዕሊኡን ቀዳማይ ዮቤድ ኤፍሬም ጎዳይፍ፣ ካልኣይ መድሃኔ ዘርኢ ትጽቢት፣ ሳልሳይ ኖህ ተኽለሃይማኖት ኣርባዕተ ኣስመራ፣ ብጋንታ ድማ ጎዳይፍ ተዓዋቲት ኮይና። ኣብ ክሊ ዕድመ 15ን 16ን ካብ ዝተዓወቱ ድማ ቀዳማይ ሳሙኤል ዮውሃንስ፣ ካልኣይ ዳይሞን ሰለሙን፣ ሳልሳይ ሰናይ ሕሩይ፣ ሰለስቲኦም ጋንታ ትጽቢት፣ ብጋንታ ድማ ጋንታ ትጽቢት ተዓዋቲት ዙር ዞባ ማእከል ኮይና። ኣብ ክሊ ዕድመ 14ን 15ን ካብ ዝተዓወቱ ቀዳማይ ፍረሰላም ሙሴ፣ ካልኣይ ሻሎም ኣለም፣ ሳልሳይ ሄኖክ ወረደ፣ ሰለስቲኦም ካብ ጋንታ ትጽቢት። ኣብ ናይ ጋንታ ድማ ጋንታ ትጽቢት ደጊማ ተዓዋቲት ዙር ዞባ ማእከል ብምዃን ዋንጫ ሰብሲፋ። ተካእቲ ተቐዳደምቲ ማውንቴን ባይክ ደቂ ኣንስትዮ ኣብ ዘካየደ ውድድር ድማ ሲዶና ሃብቶም ካብ ሰራየር ሳዋ ቀዳመይቲ ኮይና ተዓዊታ። ካልኣይቲ ሲልቫና ወልደሚካኤል ካብ ሰራየር ሳዋ፣ ሳልሰይቲ ራሄል ብርሃነ ካብ ጋላ ነፍሒ። ብጋንታ ድማ ጋንታ ሰራየር ሳዋ ተዓዋቲት ዙር ዞባ ማእከል ብምዃን ኣብ ፖድየም ደይበን። ኤርትራውያን ተቐዳደምቲ ናትናኤል ተስፋጽዮንን ሄኖክ ሙሉብርሃንን ዝተሳተፉሉ ናይ ሓደ መዓልቲ ውድድር ኮፓ ቤርናርኮ ሰነ 2 መስከረም ነበር 86 ግዜኡ ተኻይዱ። ኣብዛ ናይ ሓደ መዓልቲ ውድድር ተቐዳደምቲ 186.6 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ድማ ኣባል ጋንታ ያምቦ ቪዝማ ዎንት ቫን ኣርት ንውድድሩ ብ4 ሰዓትን 9 ደቂቕን 52 ካልኢትን ብምዝዛም ዕዉት ናይዛ ውድድር ኮይኑ። ኢጣልያዊ ኣባል ጋንታ ኢዮሎ ኮሜታ ቪቸንዞ ኣልባሴንን ካልእ ኢጣልያዊ ኣባል ኩዊክ ስቴፕ ኣንድሪያ ባጆልን ድማ ካብ ዕወት ዝኾነ ግዜ ከይከሰሩ ካልኣይን ሳልሳይን ኮይኖም ውድድራቶም ዛዚሞም። ኣብዛ ውድድር ተጸሚዶም ዝወዓሉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኣባል ኣሜሪካዊት ጋንታ ሊድል ትሬክ ናትናኤል ተስፋጽዮን መበል 45፣ ኣባል ኢጣልያዊት ክለብ ባርዲያኒ ሲኤስኤፍ ፋይዛነ ቻምፒዮን ኣፍሪቃ ሄኖክ ሙሉብርሃን ድማ መበል 48 ተርታ ብምሓዝ ውድድሮም ዛዚሞም። ዕዉት ናይዛ ውድድር ዎንት ቫን ኣርት በዚ ኣመዝጊቦ ዘሎ ዓወት ተሓጊዙ መበል 44 ናይ ፕሮፌሽናል ዓወቱ ጸንቢሉ። ብዘይካዚ ቫን ኣርት መበል 74 ንኮፓ ቤርኖቺ ክዕወተሉ ዝኸኣለ ተቐዳዳማይ ብምዃን ኣብ ታሪኽ ሰፊሩ። እዚ ዓወት መበል 276 ኣብ ናይ ሓደ መዓልቲ ውድድራት ጋንታ ያምቦ ቪዝማ እያ። ዛጊት ዜጋታት ትሽዓተ ሃገራት ዝኾኑ ተቐዳደምቲ ነዚ ውድድር ተዓዊቶምሉ ኣለዉ። ጥልያን ብ74 ዓወታት ልዕሊ መዛንኡ ሃገራት ጸብለል ትብል። ቤልጁም ብኣርባዕተ ዓወታት ትስዕባ። ዴንማርክ ብክልተ ዓወት ሳልሳይ ተርታ ክትሕዝ እንከላ፣ ሃገራት ሆላንድ፣ ፈረንሳ፣ ላትቪያ፣ ዓባይ ብሪጣንያ፣ ቤላሩስን ጀርመንን ድማ ነፍሲ ወከፈን ሓደ ዓወት ኣመዝጊበን ዘለዋ ሃገራት እየን። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።